ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሓሙስ 16 ሕዳር ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣብ ምፍጣጥ ዝጸንሓ ኣሜሪካን ቻይናን ወታደራዊ ርክብ ክጅምራ ተሰማሚዐን። ሪሺ ሱናክ ስደተኛታት ናብ ሩዋንዳ ኣብ ምምላስ ዘሎ ሸንኮለል ከብቅዕ ጸዊዑ። ምርኢት ዱባይ መንገዲ ኣየር ኢትዮጵያ ልዕሊ 40 ነፈርቲ ይዕድግ። ጀርመን ምስ ናዕቢ ጊሰን ብዝተተሓሓዘ ን181 ኤርትራውያን መርመራ የካይደሎም ኣሎ። ኣብ ትሽዓተ ኣዋርሕ ልዕሊ 10,000 ከረጺት ደም ከም ዝተለገሰን ካልእን ዝድህስስ መደባት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኣብ ምፍጣጥ ዝጸንሓ ኣሜሪካን ቻይናን ወታደራዊ ርክብ ክጅምራ ተሰማሚዐን። ኣሜሪካን ቻይናን ነቲ እናወሰኸ ዝኸይድ ዘሎ ወጥሪ ንምቅላል ኣብ ዝግበር ጻዕሪ ወታደራዊ ርክብ ዳግማይ ክጅምራ ከም ዝተሰማምዓ ፕሬዚደንት ጆ ባይደን ገሊጹ። ትማሊ ረቡዕ ምስ ፕሬዚደንት ቻይና ሺ ጂንፒንግ ኣብ ካሊፎርኒያ ድሕሪ ዘካየዶ ሳሕቲ ርክብ ናብ ቀጥታውን ቅኑዕን ንጹር ርክባት ተመሊስና ኣለና ኢሉ። ክልቲኦም መራሕቲ ድሕሪ ልዕሊ ሓደ ዓመት እዮም ብኣካል ተራኺቦም ዝዘራረቡ ዘለዉ። ባይደን ብተወሳኺ ክልቲኦም መራሕቲ ኣብ መንጎኦም ቀጥታዊ መስመር ርክብ ንምምስራት ከም ዝተሰማምዑ ሓቢሩ። ፕሬዚደንት ኣሜሪካ ድሕሪ እቲ ኣብ ሳን ፍራንሲስኮ ዝተኻየደ ዋዕላ ኣፔክ ኣብ ዝሃቦ ጋዜጣዊ መግለጺ ጽቡቕ ዝኾነ ርክብ ብዘይምህላዉ ሓደጋታት ከስዕብ ከም ዝኽእል ብምሕባር ክልቲኦም ፕሬዚደንታት ቴሌፎን ብቕጽበት ኣልዒሎም ብቐጥታ ክዘራረቡ ከም ዝኽእሉ ወሲኹ ገሊጹ። ቻይና ኣፈ ጉባኤ ባይቶ ኣሜሪካ ዝነበረት ናንሲ ፔሎሲ ናብ ታይዋን ድሕሪ ምብጻሓ እያ ኣብ ዝሓለፈ ዓመት ቀጥታዊ ወታደራዊ ርክብ ዘቋረጸት። ቻይና ነታ ባዕላ እተመሓድር ታይዋን ከም ግዝኣታ እያ ትሪኣ፣ ኣድላዪ እንተኾይኑ ድማ ብሓይሊ ክትጽንበራ ምዃና እያ ትሕብር። ባይደን ኣብ መንጎ ክልቲኦም መራሕቲ ብዙሕ ዘይምርድዳእ እኳ እንተሃለወ፣ ሚስተር ሺ ግን ብቕንዕና ዝተመልአ ከም ዝነበረ ገሊጹ ኣሎ። እቲ ዝርርብ ከኣ ሃናጽን ውጽኢታውን ዘተ ነይሩ ክብል ገሊጹ። እቲ ዝምድናታት ክሳብ ክንደይ ከቢድ ኮይኑ ከም ዘሎ ዘመልክት ግን፣ ባይደን ካብቲ መድረኽ ክወጽእ እንከሎ ንሕቶ ጋዜጠኛታት መልሲ ክህብ ከሎ ንመራሒ ቻይና ሺ ከም ውልቀ መላኺ ከም ዝቖጸሮ እዩ ተዛሪቡ። ካብ ናትና ፍጹም ኣብ ዝተፈለየ መልክዕ መንግስቲ ተመርኲሱ ሃገር ዝመርሕ ሰብ እዩ ካብ ዝብል መበገሲ እወ ውልቀ መላኺ እዩ ኢሉ። ባይደን ኣብ ወርሒ ሰነ ተመሳሳሊ ርእይቶ ኣብ ዝሃበሉ እዋን ሰበ ስልጣን ቻይና ብሕርቃን ምላሽ ሂቦም ነይሮም እዮም። ሽዑ ኣዝዩ ዕሽነትን ዘይሓላፍነትን ክብል ገሊጾሞ እዮም። ክልቲኦም ወገናት ወታደራዊ ርክባት ዳግማይ ካብ ምጅማር ብተወሳኺ ኣብዚ ቀረባ እዋን ምንጪ ወጥሪ ኣብ ዝኾኑ መዳያት እውን ተወሳኺ ስምምዓት ከም ዝፈጸሙ ኣፍሊጦም ኣለዉ። እዚኦም ድማ ነቲ ኣብታ ሃገር ብሰንኪ ልዕሊ ዓቐን መድሃኒት ዝሞቱ ሰባት ንኽውስኽ ኣበርክቶ ዝገብር ዘሎ ዋሕዚ ፈንታኒል ናብ ኣሜሪካ ንምምካት ስጉምትታት ምውሳድ ዝብል ዘጠቓልሉ እዮም። ቻይናውያን ኩባንያታት ምንጪ ናይቲ ኣዝዩ ሓደገኛ መዐወኒ ዕጽ ጥራይ ዘይኮነስ ንዕኡ ንምስራሕ ናይ ዝውዕል ኬሚካላት እውን ኣቕረብቲ እየን። ባይደን ዋሕዚ ናይቶም ኬሚካላትን ከይናትን ካብ ቻይና ናብ ምዕራባዊ ንፍቂ ክቢ ብዓቢኡ ንምንካይ ስጉምቲ ንወስድ ኣለና ኢሉ። ብመሰረት እቲ ስምምዕ ቻይና ነቶም ኬሚካላት ዘፍርዩ ኩባንያታት ብቐጥታ ክትቆጻጸር እያ። ባይደን ነዚ ስምምዕ ኣመልኪቱ ንጋዜጠኛታት ኣብ ዝሃቦ መግለጺ ህይወት ሰባት ክድሕን እዩ ኢሉ። ክልቲኦም መራሕቲ ኣብ እስራኤልን ቃዛን ዘሎ ግጭት ብዝምልከት እውን ተዘራሪቦም ይርከቡ። ሓደ ላዕለዋይ በዓል ስልጣን ኣሜሪካ ንጋዜጠኛታት ኣብ ዝሃቦ መግለጺ፣ ባይደን ቻይና ነቲ ኣብ ልዕሊ ኢራን ዘለዋ ጽልዋ ተጠቂማ እታ ሃገር ተንኳይ ዝኾነ ስጉምትታት ካብ ምውሳድ ክትዕቀብ ክትገብር ንሺ ከም ዝሓተተቶ ሓቢሩ። ክልቲኤን ልዕለ ሓያላን ሃገራት ብሓባር ኣብ ጉዳይ ሰብ ሰርሖ ብልሒ ኣርቲፊሻል ኢንተለጀንስ ምርመራታት ክገብራ እውን ተሰማሚዐን ኣለዋ። ብዛዕባ ታይዋን ድማ ነዊሕ ዝርርብ ኣካይደን እየን። እዚ ድማ ሚስተር ሺ ኣብ ርክብ ኣሜሪካን ቻይናን እቲ ዝዓበየ ሓደገኛን ጉዳይ ምዃኑ ከም ዝሓበረ ሓደ በዓል ስልጣን ኣሜሪካ ተዛሪቡ። መራሒ ቻይና ሺ ኣብ መኽፈቲ መደርኡ ፕላኔት መሬት ክልቲኤን ሃገራት ዕዉታት ክኾና እትኽእል ዓባይ እያ፣ ዓወት ሓንቲ ሃገር ድማ ነታ ካልእ ዕድል እዩ ኢሉ። ሪሺ ሱናክ ስደተኛታት ናብ ሩዋንዳ ኣብ ምምላስ ዘሎ ሸንኮለል ከብቅዕ ጸዊዑ። ላዕለዋይ ቤት ፍርዲ ብሪጣንያ ዘይስሩዕ ስደተኛታት ናብ ሩዋንዳ ንምምላስ ዘኽእል ፖሊሲ ዘይሕጋዊ ከም ዝኾነ ድሕሪ ምውሳኑ፣ መንግስቲ ሩዋንዳ ውሕስቲ ሃገር ምዃና ዝገልጽ ህጹጽ ሕጊ የተኣታቱ ከም ዘሎ ቀዳማይ ሚኒስተር እታ ሃገር ገሊጹ። ሪሺ ሱናክ ውሳነ እቲ ቤት ፍርዲ ስዒቡ ምስ ሩዋንዳ ሓድሽ ውዕል ንምፍራም ይሰርሑ ከም ዘለዉ ኣፍሊጡ። እቲ ሓድሽ ውዕል ሓተትቲ ዑቕባ ካብ ሩዋንዳ ናብ ትውልዲ ሃገሮም ከይባረሩ ዝከላኸል ከም ዝኾነ እቲ ቀዳማይ ሚኒስተር ይገልጽ። ኣብ ክትዕ ሕጊ ዘሎ ሸንኮለል ከብቅዕ ንደሊ ክብል እውን ወሲኹ ገሊጹ። ሰብ ሞያ ግን እቲ ህጹጽ ሕጊ ብኸመይ ከም ዝሕግዝ ርግጸኛታት ኣይኮኑን። ሓንቲ ሃገር ውሕስቲ እያ ኢልካ ምእዋጅ ከምቲ ላዕለዋይ ቤት ፍርዲ ዘቕረቦ መረጋገጺ ዘእምን ኣይኮነን ክብሉ ይገልጹ። እቲ ዛጊት 140 ሚልዮን ዶላር ወጻኢ ዝተገበረሉ ሓተትቲ ዑቕባ ስደተኛታት ናብ ሩዋንዳ ክወስዱን ናብ ብሪጣንያ ከይምለሱን ዝገብር ኣካታዒ ፖሊሲ ንፈለማ ግዜ ኣብ ወርሒ ሚያዝያ 2022 ብቀዳማይ ሚኒስተር ነበር ቦሪስ ጆንሰን ዝተኣታተወ ኮይኑ ኣብ ቤት ፍርዲ ክትዕ ክግበረሉ ጸኒሑ እዩ። ናብ ሩዋንዳ ዝተሰደ ሓታቲ ዑቕባ የለን ቀዳማይ በረራ ኣብ ሰነ 2022 ክግበር እኳ ተተሊሙ እንተነበረ ቤት ፍርዲ ሰብኣዊ መሰላት ኤውሮጳ ጣልቃ ኣትዩ ደው ኣቢልዎ እዩ። ላዕለዋይ ቤት ፍርዲ ብሪጣንያ ድማ እቲ ትልሚ በቲ ዘለዎ መልክዑ ዘይሕጋዊ እዩ ክብል ወሲኑ ኣሎ። ንጋዜጠኛታት መግለጺ ዝሃበ ቀዳማይ ሚኒስተር ሪሺ ሱናክ እቲ ሓድሽ ውዕልን ህጹጽ ኣዋጅን ነቶም ዝቐርቡ ሻቕሎት ከም ዝምልስን ሩዋንዳ ውሕስቲ ሃገር ምዃና ከም ዘረጋግጽን ተዛሪቡ። ኮይኑ ግን እቲ ትልሚ ካብ ቤት ፍርዲ ሰብኣዊ መሰላት ኤውሮጳ ተወሳኺ ፈተና ክገጥሞ ከም ዝኽእል ገሊጹ። ቤት ፍርዲ ወጻኢ ነዞም በረራታት ደው ከብሎም ኣይፈቅድን እየ። እቲ ኣብ ስትራስበርግ ዝርከብ ቤት ፍርዲ ኣንጻር ድሌታት ቤት ምኽሪ ኢዱ ከእቱ እንተመሪጹ እቶም በረራታት ክካየዱ ዘድሊ ኩሉ ንምግባር ተዳልየ ኣለኹ ኢሉ። ኣብ ልዕሊ እቲ ፖሊሲ ዘሎ ሕጋዊ ተቓውሞ ሰባት ናብ ሃገሮም እንተተመሊሶም ኣብ ሓደጋ ክወድቁ ይኽእሉ እዮም ኣብ ዝብል ሕጊ ብሪጣንያ ዓለም ለኻዊ ሕጊ ሰብኣዊ መሰላት ዝተመርኮሰ እዩ። ላዕለዋይ ቤት ፍርዲ ብሪጣንያ ኣብ ዝሃቦ ውሳነ ኣብ ሩዋንዳ ዝውሰዱ ሰባት ብመንግስቲ ሩዋንዳ ውሑስ ናብ ዘይኮኑሉ ዓዲ ክስደዱ ይኽእሉ እዮም ዝብል እኹል ምልክታት ኣሎ ኢሉ እዩ። እቲ መንግስቲ ምስ ሩዋንዳ ዝሰርሓሉ ዘሎ ውዕል ነዚ ስክፍታ ከም ዝምልስ እዩ ሱናክ ዝዛረብ። መንግስቲ ሩዋንዳ ነቶም ሓቀኛ ደለይቲ ዑቕባ ናብቲ ሃዲሞምዎ ዝመጽሉ ሃገር ከይመልሶም ቃል ክኣቱ እዩ ኢሉ። ኮይኑ ግና ሩዋንዳ ቃላ ክትዓጽፍ ትኽእል እያ ዝብል ስክፍታ ኣሎ። ሱናክ ምስ ስደተኛታት ብዝተተሓዘ ቀሊል ካብ ዘይበሃል ቁጽሪ ኣባላት ውድብ ጸቕጢ ይግበረሉ ኣሎ። ንሱ ንፖሊሲ ሩዋንዳ ንምትግባር ኣድላይ ዘበለ ከም ዝገብር ቃል ዝኣተወ ኮይኑ ክንደይ ዝኣክል ርሕቐት ከም ዝኸይድ ግን ኣይተፈልጠን። እቲ ሓድሽ ውዕል ካብ ቤት ፍርዲ ተቓውሞ ክለዓሎን ኣባላት ቤት ምኽሪ ድማ ብኸመይ ሰብኣዊ መሰላትን ዓለም ለኻዊ ስምምዓትን ከም ዘኽብር ዝርዝር መብርሂ ከቕርብ ከም ዝሓቱን ብዙሓት ይግምቱ። ሪሺ ሱናክ ድሕሪ ሕጂ ቤት ፍርዲ ሰብኣዊ መሰላት ኤውሮጳ ኣብ ጉዳይ ምልኣኽ ስደተኛታትን ናብ ሩዋንዳ ኢዱ ከም ዘይኣቱ ገሊጹ ኣሎ። ላዕለዋይ ቤት ፍርዲ ብሪጣንያ ግና ነዚ ዝቃወሙ ሰለስተ ሕግታት ከም ዘለዉ ይገልጽ። ስለዚ መንግስቲ ምስዞም ሕግታት ምግጣሙ ዘይተርፍ እዩ። ኣብታ ሃገር ሕጊ ክጸድቕ ነዊሕ ኣዋርሕ እዩ ዝወስድ። በዚ ህጹጽ ሕጊ ግን መንግስቲ ቀልጢፉ ክውስን ክገብር ይኽእል እዩ። መንግስቲ ናብ ሩዋንዳ ዝግበር በረራ ኣብ ዝመጽእ ጽድያ ክግበር ድሌት ከም ዘለዎ እቲ ቀዳማይ ሚኒስተር ተዛሪቡ። እንተኾነ ቅድሚ እቲ ኣብ ዝቕጽል ዓመት ክካየድ ትጽቢት ዝግበረሉ ምርጫ በረራ ክካየድ ምዃኑ ግን ቃል ኣይኣተወን። ብድሆታት ናይቲ ኣዘራራቢ ፖሊሲ እቲ ቀዳማይ ሚኒስተር ነታ ኣዝያ መሊኻቶ ዝነበረት ሚኒስተር ውሽጢ ዓዲ ስዌላ ብራቪማን ምስ ኣባረረ ድሕሪ ሓደ ሰሙን እዩ ተራእዩ ዘሎ። ንሳ ነቲ ናይ ሩዋንዳ ፖሊሲ ኣማራጺ ዝኸውን ትልሚ የብሉን ክትብል ነቲ መራሒ ከሲሳቶ ነይራ እያ። ሩዋንዳ ንውሳነ ቤት ፍርዲ ብሪጣንያ ኣብ ዝሃበቶ ምላሽ እቲ ውሳነ ናይቲ ቤት ፍርዲ እኳ እንተኾነ ሩዋንዳ ውሕስቲ ሃገር ኣይኮነትን ዝብል ግን ኣብ ልዕሊ ስደተኛታት ዘለና ፖሊስን ተቐባልነትን ዘለና ልምዲ ዘይገልጽን እዩ ክትብል ተቓዊማቶ እያ። ሩዋንዳ ናብቲ ውዕል ብቕንዕና ከም ዝኣተወት ዝገልጽ ውሳነ እቲ ቤት ፍርዲ ነቶም ዝሃበቶም መረጋገጺታት ከተተግብር ዘለዋ ተኽእሎ ብውሕዱ ኣብ ሓጺር እዋን ዝምልከት መረዳእታታት ግን ጥርጣረ ዘፈጥር እዩ ኢሉ። ሓደ ካብቶም ሓተትቲ ዑቕባ ኣብ ዝሃቦ ቃል እቶም ደያኑ ንዝሃብዎ ውሳነ ካብ ልበይ የመስግኖም፣ ብሰብኣውነት ሒዞምና ክብል ገሊጹ። ኦክስፋም ዝርከቦም ትካላት ሰብኣዊ ሓገዝ ንውሳነ እቲ ቤት ፍርዲ ብምንኣድ መንግስቲ ሓተትቲ ዑቕባ ብሕጋዊ መንገዲ ዝኣተወሎም ዕድላት ምስፋሕ ሓዊሱ ካልኦት ኣማራጭታት ክወስድ ጸዊዖም። መሬት ዱባይ መንገዲ ኣየር ኢትዮጵያ ልዕሊ 40 ነፈርቲ ይዕድግ። መንገዲ ኣየር ኢትዮጵያ ብዙሓት ነፈርቲ ክገዝእ ከም ዝወሰነ ኣገልግሎት ዜና AFP ሓቢሩ። እቲ ኣብ ኣፍሪካ ዝዓበየን ኣኽሳብን መንገዲ ኣየር ኣብቲ ኣብ ዱባይ ዝካየድ ዘሎ ምርኢት ዕዳጋ ኣቪዬሽን 42 ሓደስቲ ነፈርቲ ኣዚዙ ኣሎ። እቲ መንገዲ ኣየር ትማሊ ካብ ኣሜሪካዊት ትካል ቦይንግ 31 ነፈርቲ ዓዲጉ ይርከብ። ብረቡዕ ድማ 11 A350-900 ዝዓይነተን ነፈርቲ ካብ ኤውሮጳዊ ትካል ኤርባስ ዓዲጉ ምህላዉ እቶም ጸብጻባት ጠቒሶም። እቲ ኣብ ዝሓለፈ ልዕሊ ዓሰርተታት ዓመታት ቅልጡፍ ዕቤት ዘመዝገበ ኣፍሪቃዊ መንገዲ ኣየር ካብቲ በጺሕዎ ዘሎ ንላዕሊ ንጥፈታቱ ከስፍሕ ድሌት ከም ዘሎ ዘመልክት እዩ። ቁጽሪ ነፈርትና ንምዕባይን ዝሓደሰ ቴክኖሎጂ ነፈርቲ ምውናንን ድሌት ኣለና ክብል ዋና ኣካያዲ እቲ መንገዲ ኣየር መስፍን ጣሰው ተዛሪቡ። እተን ዝግዝኣ ሓደስቲ ነፈርቲ ኤርባስ ንነዊሕ ርሕቀት ዘለዋ በረራታት ዘገልግላ ምዃነን ይፍለጥ። እተን ብሰሉስ ካብ ቦይንግ ዝተኣዘዛ ድማ 11 787 ድሪምላይነር፣ 20 ድማ 737 ማክስ ዝዓይነተን እየን። ቅድሚ 4 ዓመት ሓንቲ 737 ማክስ ዝዓይነታ ነፋሪት እታ መንገዲ ኣየር ብምሕምሻሻ ኣብኣ ዝነበሩ 157 ተጓዓዝትን ኣባላትን ብምልኦም ከም ዝሞቱ ዝዝከር እዩ። እቲ ብሰንኪ ቴክኖሎጂ እተን ነፈርቲ ከም ዝሰዓበ ዝተገልጸ ሓደጋ ኩለን ማክስ 737 ካብ በረራ ተኣጊደን ምንባረን ይዝከር። ትካል ቦይንግ ዘድሊ ምምሕያሻት ድሕሪ ምግባሩ እየን ናብ ንቡር በረራታት ተመሊሰን ዘለዋ። እቲ ንዕዳጋታት ኣፍሪካ ዓብሊሉ ዘሎ ልዕሊ 75 ዕድመ ዘለዎ መንገዲ ኣየር ኢትዮጵያ ካብን ናብን 63 ከተማታት ኣፍሪካ ዝርከብዎም 133 ቦታታት በረራታት የካይድ። ልዕሊ 17,000 ሰራሕተኛታት ዘለዎ መንገዲ ኣየር ኢትዮጵያ ዛጊት ልዕሊ 146 ነፈርቲ ከም ዝውንንን መርበብ ሓበሬቱ ይጠቅስ። ቀንዲ ማእከሉ ኣብ ርእሰ ከተማ ኣዲስ ኣበባ ኣብ ዝርከብ መዕርፎ ነፈርቲ ቦሌ ኮይኑ፣ ኣብ ሎሜ ቶጎ፣ ሉቢውን ማላዊ ከምኡውን ሉሳካ ዛምቢያ ተወሰኽቲ ማእከላት ኣለዎ። ወነንትን መራሕትን ታክሲ መቐለ ስራሕ ደው ኣቢሎም። ኣብ ከተማ መቐለ ዝርከቡ ወነንቲ መራሕትን ታክሲ ካብ ሶኒ ኣትሒዞም ንራብዓይ መዓልቶም ኣዲሞም ኣለዉ። መንቀሊ እቲ ኣድማ ድማ መንግስቲ ዘምጽኦ ተመን ዋጋ ርትዓዊ ኣይኮነን ካብ ዝብል ከም ዝተበገሰ ንBBC ቃሎም ዝሃቡ መራሕቲ ታክሲ ገሊጾም። ከላሊ ሓድሽ ሓደ ካብቶም ኣብ መቐለ ታክሲ ብምዝዋር ዝናበር ኮይኑ፣ ፍትሓዊ እዩ ንዘይበሎ መንግስታዊ ኣሰራርሓ ይነቅፍ። ሕቶና ነዊሕ ዝገበረ ናይ ታሪፍ ወይ ከዓ ተመን ዋጋ እዩ። ብድሕሪኡ ባዕሎም ዘውጽኦ ታሪፍ ሂቦምና ኣየዋጽኣናን ኢልናዮም። ዝኾነ ክኸውን ኮፒ ወይ ከዓ ቅዳሕ ሓዙ ኢሎምና ሒዝና። ብድሕሪኡ ኣብ መንገዲ ጸኒሖምና ንገለና 500 ብር ንገለና ድማ 1,000 ብር ይቐጽዕዎም። ቅድሚ ሎሚ ናብ ዝበዝሐ ከባቢ ብ10 ብር ኢና ነሳፍር ነይርና። ኣብታ ታሪፍ ትሽዓተ ጌርናያ ኢና ኢሎም ሓንቲ ቅርሺ ዘይመለስካ ኢሎም ዝቐጽዑ፣ ንሕና ድማ በዚ ኣምሪርና ብሶኒ ስራሕ ጠጠው ኣቢልና ይብል። ኣድማ እንተኾይኑ ሕቶና ይመለሰልና ኢና ንብል ዘለና። ምስቲ ሕጂ ዘሎ ምኽባር ናብራ ኣብ ታክሲ ጥራይ እዩ እምበር ኣብ ካልኦት ዘፈራታት ዕዳጋ ይፍታሕ ኣሎ። ቅድሚ ወርሒ እዩ ጠጠው ከነብል ተሓሲቡ ነይሩ። ኮይኑ ግን ማሕበረሰብ ታክሲ ሕቶና ሒዙ ክሳብ ክልል ክንከይድ ኢና ብምባል እናሰራሕና እምበር ጠጠው ኢልካ ሕቶ ኣይቐርብን ኢሎምና። ንሕና እውን ተሰማሚዕና። ቅድሚ ሎሚ ዝወፀ ታሪፍ ግን ድማ ተግባራዊ ንኸይግበር ዝተተሓሓዘ ኣሎ። እቲ ሕጂ ኣውፂኦሞ ዘለዉ ግን ንዋጋ መለዋወጢ ኣቑሑትን መንኪናን ነዳድን ኣብ ግምት ዘእተወ ኣይኮነን ዝብል እዩ ክትዕና እምበር ስራሕ ደው ናይ ምባል ወልፊ የብልናን ብምባል መበገሲ ስራሕ ደው ምባሎም የረድኡ። ኣብ ከተማ መቐለ ሰለስተ ማሕበራት ሰብ ታክሲ ክህልዋ እንከለዋ ለምለም፣ ኩሓ፣ ህዳሰን ሃወልትን ዝበሃላ እየን። ኣገልግሎት ታክሲ ደው ምስ በለ ሰለስቲኦም ማሕበራት ኣብ ሓደ ደብዳቤ ንመንግስቲ ጽሒፎም እዮም። እቲ ንቤት ጽሕፈት ምምሕዳር መጓዓዝያ ከተማ መቐለ ዝጸሓፍዎ ደብዳቤ እቲ ደው ኢሉ ዘሎ ኣገልግሎት ታክሲ ኣብ ኣፍልጦ ማሕበርና ንኣመራርሓ ቦርድ መጻኢ ክኸውን ከም ዝኾነ ኣፍሊጡ። ብምኽንያት እቲ ንራብዓይ መዓልቲ ደው ኢሉ ዘሎ ኣገልግሎት መጓዓዝያ ታክሲ መቐለ ተጠቀምቲ ከቢድ ምንግልታዕ ጥራይ ዘይኮነ ኣደዳ ክባር ዋጋ ኮንትራት ባጃጅ እውን ክኸውን ከም ዝኽእል ይገልጹ። ጀርመን ምስ ናዕቢ ጊሰን ብዝተተሓሓዘ ን181 ኤርትራውያን መርመራ ይካየደሎም ኣሎ። ኣብ ጀርመን ከተማ ጊሰን ኣብ 8 ሓምለ 2023 ንዝተወደበ ፌስቲቫል ህግደፍ ደው ንምባል ብስም ብርጌድ ንሓመዱ ዝተጠርነፉ ኤርትራውያን ደለይቲ ለውጢ ኣብ ዘካየዱ ተቃውሞ ድሕሪ ዝተወልዐ ናዕብን ዕግርግርን ኣኽባሪ ሕጊ እታ ከተማ ኣብ ልዕሊ 181 ኤርትራውያን መርመራን ምጽራይን የካየድ ከም ዘሎ ኣፍሊጡ። ኣኽባሪ ሕጊ ጊሰን ዝሓለፈ ሰሙን ኣብ ዘውፅኦ መግለጺ ጸጥታ እታ ከተማ ዘሪጎም ኣብ ልዕሊ ዝበሎም ኤርትራውያን ክሲ ከም ዝመስረተ ብምርግጋጽ ኣብ ልዕሊ ፖሊስ ጎነጽ ተጠቂሙ ንዝበሎ ሓደ ኤርትራዊ ድማ ናብ ማእሰርቲ ትእዛዝ ኣሕሊፉ። እቲ ወዲ 26 ዓመት ምዃኑ ዝተጠቕሰ ኤርትራዊ ማልቶቭ ኮክቴል ዝተባህለ ኣብ ጥርሙዝ ዝመልአ ተባራዓይ ባእታ ናብ ፖሊስ ብምውርዋር እዩ ተኸሲሱ ዘሎ። እቲ ብኣኽባር ሕጊ ከተማ ጌሰን ናይ ማእሰርቲ ትእዛዝ ዝተመሓላለፈሉ መንእሰይ ኣብ ከተማ ሽቱትጋርት ብኻልእ ጉዳይ ተኣሲሩ ከም ዘሎ እዩ ተመልኪቱ። ነቲ ኣብ ጊሰን ዝተኻየደ ናዕቢ ንምብታን ብሄሊኮፕተር ዝተሰነዩ ኣስታት 1000 ኣባላት ፖሊስ ጀርመን ከም ዝዋፈሩ ኣይርሳዕን። ኣብቲ እዋን እቲ ኣስታት 131 ኤርትራውያን ኣብ ቀይዲ እኳ እንተኣተዉ፣ መብዛሕትኦም ንምሸቱን ንጽባሒቱን እዮም ተፋንዮም። ኣብ ትሽዓተ ኣዋርሕ ልዕሊ 10,000 ከረጺት ደም ተለጊሱ። ኣብ ቀዳሞት ትሽዓተ ኣዋርሕ ናይ 2023 ልዕሊ 10,000 ከረጺት ደም ከም ዝተለገሰ ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ሓቢሩ። ተተሓሒዙ ዝነበረ ውጥን 9,000 ከረጺት ንምእካብ ከም ዝኾነ ዝጠቐሰ ዶክተር ዮሃንስ፣ ምስ ሃገራዊ ማሕበር ወለንታውያን ለገስቲ ደም ብምትሕባር ብዝተኻየደ ጻዕሪ ግን 10,144 ከረጺት ደም ከም እተኣከበ ገሊጹ። በዚ መሰረት ኣብ ሳልሳይ ርብዒ ናይ 2022 ኣስታት 74 ሚእታዊት ጠለብ ውሑስ ደም ሆስፒታላት ሃገርና ካብ ሃገራዊ ባንክ ደም ክማላእ እንከሎ፣ ኣብ ሳልሳይ ርብዒ 2023 ናብ 80 ሚእታዊት ክብ ከም ዝበለ ዶክተር ዮሃንስ ኣረዲኡ። እቲ ዝልገስ ደም ብቕዓቱን ውሕስነቱን ክረጋገጽ ዝተፈላለየ መርመራታት ስለ ዝካየደሉ ድማ፣ ኣብቲ ልዕሊ 10,000 ከረጺት ብዝተኻየደ መርመራታት 0.09 ሚእታዊት HIV፣ 0.1 ሚእታዊት ወይቦ ዓንተር ሲ፣ 0.4 ሚእታዊት ወይቦ ዓይነት ቢ፣ 0.09 ሚእታዊት ፍንጣጣ ከም እተረኸቦ ኣብሪሁ። ዶክተር ዮሃንስ፣ ሃገራዊ ባንክ ደም ብዝካየደሉ ቀጻሊ ውሽጣዊ ኦዲት ብቕዓት ትሕዝትኡ ዓለምለኻዊ ተፈላጥነት ከም ዘለዎ ድሕሪ ምሕባር፣ ቁጽሪ ስሩዓት ወለንታውያን ለገስቲ ክብ ንምባል ብዕቱብ ይስራሕ ከም ዘሎ ገሊጹ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።